ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ክቡራትን ክቡራንን ከመይ ትውዕሉ? ሎሚ ሰሉስ 29 ጥቅምቲ ፍርቂ መዓልቲ ፍርቓን ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ልዋም ተኽለ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ክፍልም። ሚኒስትሪ ሕርሻ መሳርሒታት ላቦራቶሪ ጥዕና እንስሳን ብቑልን ንምዕያርን ንምጽጋንን ዝዓለመ ዞባዊ ስልጠና ወዲቡ። ኣብ ንኡስ ዞባ ላዕላይ ጋሽ ዝሽግር ስተ ማይ ሰብን ጥሪትን ከም እተቓለለ ተሓቢሩ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ንጥፈታት መደብ ትምህርቲ ንዓበይትን ዓርዮትን ገምጊሙ። ሰራዊት ጫድ ኣብ ምዕራባዊ ክፋል ሃገሩ ኣንጻር ዕጡቓት ዝቐንዐ ሓድሽ ስርሒት ኣበጊሱ። ኣሜሪካ ንጸጥታ ክሊ ጠፈር ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ፕሬዚደንት ፊንላንድ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ናብ ዝርዝራቱ ክንሰግር፣ ሚኒስትሪ ሕርሻ መሳርሒታት ላቦራቶሪ ጥዕና እንስሳን ብቑልን ንምዕያርን ንምጽጋንን ዝዓለመ ኤርትራ እትርከበን 10 ሃገራት ዝተሳተፍኦ ንክልተ ሰሙን ዝቐጸለን ዞባዊ ስልጠና ወዲቡ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ ገብረመስቀል ገረዝካኤል ብመልክዕ ጸብጻብ ከቕርቦ እዩ። በብእዋኑ ዝኽሰቱ ሕማማት እንስሳን ብቑልን ንምምካት ዝተማልአ ላቦራቶሪ ንምውናንን መሳርሕታቱ ንምዕያርን ንምጽጋንን ዝዓለመ ብምትሕብባር ሚኒስትሪ ሕርሻን ኣህጉራዊ ወኪል ኣቶማዊ ጸዓትን ዝተወደበ ዞባዊ ስልጠና ካብ 14 ክሳብ 25 ጥቅምቲ ኣብ ኣስመራ ተቓኒዑ። ኣብዚ ንክልተ ሰሙን ዝተኻየደ ስልጠና ካብ ኤርትራ፣ ቤኒን፣ ሪፓብሊክ ማእከላይ ኣፍሪቃ፣ ኤስዋቲኒ፣ ሊብያ፣ ማላዊ፣ ሞሪታንያ፣ ሞሪሽየስ፣ ሰራልዮንን ሴሽልን ዝመጹ ሰብ ሞያ ላቦራቶሪ ከም ዝተሳተፉ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። እቲ ዋዕላ ምስ መሻርኽቲ ሃገራት ተወሃሂድካ ንዝኽሰቱ ሕማማት ጥሪትን ብቑልን ብሓባር ብምውጋድ ምህርቲ ንምዕባይን ተመክሮታት ንምልውዋጥን ዝሕግዝ እዩ። ኣማኻሪ ሚኒስትሪ ሕርሻን ኣቦ መንበር ቦርድ ሃገራዊ ላቦራቶሪ ጥዕና እንስሳን ብቑልን ኣቶ ኣማኑኤል ነጋሲ ኣብ ዝሃቦ ሓበሬታ፣ በብእዋኑ ኣብ ዓለምና ንዝረአ ሕማማት እንስሳን ብቑልን ንምግታእ ዝተወሃሃደ ሓበራዊ ጻዕሪ ከም ዘድሊ ብምጥቃስ፣ ብስነ ፍልጠታዊ መንገዲ ዓቕሚ ላቦራቶሪታት ኣብ ምምዕባል ዝርከባ ሃገራት ክብ ንምባል፣ ከምኡውን ድሕነቱ ዝሓለወ ኢንዱስትሪ ጥሪት ንምስሳንን ንምውሓስን ይስራሕ ከም ዘሎ ገሊጹ። እቲ ብክልሰ ሓሳብን ግብርን ዝተሰነየ ስልጠና፣ ኣገዳስነት ጽገና መሳርሒታት ላቦራቶርን ዘጋጥሙ ብድሆታትን፣ ኣጠቓቕማን ጽገናን መርበባዊ መስመር፣ ጸሓያዊ ጸዓት፣ ኣጠቓቕማን ድሕነትን ኤሌክትሪክን ኣገባባት ምቁጽጻር ዋሕዚ ኤሌክትሪክ ኣብ መሳርሒታት ላቦራቶርን፣ ከምኡውን ኣጠቓቕማን ጽገናን መዝሓሊታት ዘጠቓለለ እዩ ነይሩ። ኣብ ዝበዝሓ ሃገራት ብዛዕባ ምዕያርን ምጽጋንን መሳርሒታት ላቦራቶሪ ጸገማት ከም ዘሎ ዝሓበረ ነቲ ስልጠና ካብ ዝመርሑ ዶክተር ሄርማን ኡንገር፣ ኤርትራ ብዘለዋ ብቑዕ ላቦራቶሪ ንምምሃሪ ብቕዕቲ እኳ እንተኾነት፣ ሓሓሊፉ ዝረአ ሃጓፋት ጽገና መሳርሒታት ንምምላእ እቲ ስልጠና ሓጋዚ ከም ዝኾነ ኣብሪሁ። ካብ ሞሪታንያን ሲሲልን ዝመጹ ተሳተፍቲ ብወገኖም፣ ኣብ ኤርትራ ዝጸንሕዎ መዓልታት ብዙሕ ፍልጠትን ተመክሮን ከም ዝቐሰምሉ ገሊጾም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ መዛዘሚ ቃል፣ ስርሓት መርመራን ነጸርቲ ሕማማትን ብዘይ ብቑዕ መሳርሒታት ላቦራቶሪ ክሰላሰል ስለ ዘይከኣል፣ ብስነ ፍልጠት ዝተሰነየን ድሕነት ኣባላት ኣብ ግምት ዘእተወን ጽገናን ዕየራን መሳርሒታት ላቦራቶሪ ሓጋዚ ምዃኑ ብምግላጽ፣ ጥዕናን ውሕስነት ጥሪትን ዘራእትን ክረጋገጽ እንተኾይኑ፣ ምምዕባል ላቦራቶሪ መሰረታዊ ከም ዝኾነ ኣስሚሩሉ። ኣብ ንኡስ ዞባ ላዕላይ ጋሽ ሽግር ዝስተ ማይ ሰብን ጥሪትን ንምቅላል ብዝካየድ ዘሎ ጻዕሪ ኣብ ዝበዝሓ ዓድታት ዝነበረ ሕጽረት ከም እተቓለለ ተሓቢሩ። ኣመሓዳሪ እቲ ንኡስ ዞባ ኣቶ ግደ እስቲፋኖስ ነቲ ጸገም ንምፍታሕ ክካየድ ብዝጸንሐ ጻዕሪ ኣርባዕተ ዲጋታትን 11 ራህያታትን ከም እተሃንጻን ሽግር ዝስተ ማይ ሰብን ጥሪትን ኣብ ምቅላል ልዑል ኣስተዋጽኦ ይገብራ ከም ዘለዋን ገሊጹ። ኣብ ዝሓለፈ ኣዋርሕ ናይ 2024 ጥራይ ኣብ ኣይተራ፣ ሸሸቢትን ባርቀጠን ሓደስቲ ዲጋታት ከም እተሃንጻ፣ ፕሮጀክት ጽሩይ ዝስተ ማይ ብኮ ኣገልግሎት ከም ዝጀመረ፣ ኣብ ኣውጋሮ ሓዳስ ዒላ ተዃዒታ መስርሕ ምውዳድ ጸሓያዊ ጸዓት ይካየድ ከም ዘሎ፣ ኣብ ኣይተራ ድማ ሓዳስ ዒላ ከም እተዃዕተት ዝጠቐሰ ኣቶ ግደ፣ ናይ ማይሸገሊ፣ ዓረኮብ፣ ብሌናዮን ኣንቶረን ንምፍታሕ ከም ዝስራሕ ኣነጺሩ። ኣመሓዳሪ ምምሕዳር ከባቢ ሸላሎ ኣቶ ዕቑባይ ባርያ ሚካኤል ብወገኑ፣ ኣብ ምምሕዳር ከባቢኦም ንሰብን ጥሪትን ዝኸውን እኹል ማይ ብዘይምንባሩ፣ ነዊሕ ተጓዒዞም ጽሬቱ ዘይተሓለወ ማይ ክሰትዩ ምጽንሖም ብምዝካር፣ ሳላተን ናብ ከባቢኦም ዝተሃንጻ ዲጋታትን ራህያታትን ትሕተ ባይታዊ ማይ ብምህብታሙ፣ ሰብን ጥሪትን ውሑስ ምንጪ ዝስተ ማይ ረኺቦም ከም ዘለዉ ሓቢሩ። ኣቶ ዕቑባይ ኣብ መወዳእታ፣ ከባቢኦም ብዙሓት ጥሪት ዘአንግድ ብምዃኑ፣ ንዘለውኦም ከዘንቲ ማይ ብውሕሉል ኣገባብ ክጥቀሙሉ ኣገባብ ከተኣታትዉ፣ ድበት ከይመልኣ ድማ ማይ ክዖታተን ክፍውሱ ምዃኖም ገሊጹ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ናይ ዝሓለፈ 5 ዓመታት ንጥፈታት ትምህርትን ዓበይቲ ዓረዮት ምሸታዊ ትምህርትን ኣገልግሎት ኮማዊ ኣብያተ ንባብን ገምጊሙን ኣብ ውጥን ስራሕ ዘትዩን። ወኪል ርኤና ኢብራሂም ዑመር ዘዳለዎ ጸብጻብ ኣሎ፣ ፍርቱና ዓንዶም ከተቕርቦ እያ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ 5 ዓመታት ዝተሰላሰለ ንጥፈታት መደብ ትምህርትን ዓበይቲ ዓርዮት ምሸታዊ ትምህርትን ኣገልግሎት ኮማዊ ኣብያተ ንባብን ብምግምጋም፣ ኣብ ውጥን ስራሕ 2025 ክሳብ 2032 ዝዘተየ ኣኼባ ብ23 ጥቅምቲ ኣካይዱ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ትምህርትን ዓበይትን ሜድያን ኣቶ ገብረዝጊ ድማም ኣብ ዘስምዖ ቃል፣ ኣብቲ ዞባ ዝተመዝገበ ገስጋስ ብመንጽር ዘይምቹእ ክሊማን ጂኦግራፋዊ ኣቃውማን ክረአ እንከሎ ቀሊል ከም ዘይኮነ ብምግላጽ፣ ንዝተዓመ ንጥፈታት ብምግምጋም ንምሕያሉ ምስራሕ ኣገዳሲ ከም ዝኾነ ኣብሪሁ። ሓላፊ ጨንፈር ትምህርቲ ኣብቲ ዞባ መምህር ረሽድ መሓመድ ዑስማን ብወገኑ፣ ብመደብ ዓርዮትን ምጥፋእ መሃይምነትን ኣተባባዒ ስራሕ ከም እተዓመ ብምብራህ፣ ኣብ ምሕዱግ ከባቢታት ዝርከቡ ዜጋታት ዕድል ትምህርቲ ዝረኽብሉ ባይታ ንምፍጣር ውሁድ ጻዕሪ ከም ዘድሊ ኣገንዚቡ። ኣብቲ ኣጋጣሚ ዝቐረበ ጸብጻብ፣ መሃይምነት ንምጥፋእ ኣብ 66 ምምሕዳራት ከባብን 146 ዓድታትን መደብ ትምህርትን ዓበይቲ ከም ዝካየድን፣ ዛጊት ልዕሊ 10,000 ዜጋታት ክጽሕፉን ከንብቡን ከም ዝበቕዑ፣ ደግሲ ንኸየጋጥም ድማ ኣብ ንኡስ ዞባታት ናቕፋ፣ ኣፍዓበትን ሽዕብን ኮማዊ ኣብያተ ንባብ ከም እተኸፍተ ኣነጺሩ። ብዘይካዚ፣ ብዝተፈላለየ ምኽንያት ኣብቲ ትምህርቲ ክጅምሩሉ ዝግብኦም ዕድመ ዕድል ትምህርቲ ዝሓለፎም ቆልዑ፣ ብመደብ ዓርዮት ኣብ ውሽጢ 3 ዓመታት ናይ መባእታ ትምህርቶም ብምዝዛም ናብ ማእከላይ ደረጃ ከም ዝሓልፉ ከም ዝግበር፣ ኣብ ዝሓለፈ 5 ዓመታት ከኣ ልዕሊ 5,000 ቆልዑ ተጠቀምቲ ከም ዝኾኑ ተገሊጹ። ሓላፊ ጨንፈር ምውጣንን ምምዕባልን ካሪክለም ትምህርትን ዓበይቲ ኣቶ ትካቦ ኣይሞት ብወገኑ፣ ብዛዕባ መደባት ትምህርትን ዓበይትን ዓርዮትን ብመንጽር ሸቶታት ትምህርቲ ንዘላቒ ምዕባለ 2030፣ ደረጃታት መሃይምነት ብመንጽር ኣህጉራዊ መለክዒታት፣ ኣብ መደባት ትምህርትን ዓበይቲ ከጋጥም ዝጸንሐ ሕጽረታትን ብድሆታትን ንምእላዩ ዝተወስደ ስጉምትታትን፣ ከምኡ እውን ደግሲ መሃይምነት ንምውጋድ ዝግበር ጻዕሪ ዝምልከት ዝርዝራዊ መብርሂ ኣቕሪቡ። ተሳተፍቲ ድማ፣ መደብ ምጥፋእ መሃይምነት ንምሕያል ጽዑቕ ጎስጓሳት ክካየድ፣ ተበጻሕነት መደብ ዓርዮት ንምርግጋጽ ብውህደት ክስራሕ፣ ከምኡ እውን እኹል ዓቕሚ መምሃራንን መጻሕፍትን ክዳሎ ዝብልን ካልእን ርእይቶታት ኣቕሪቦም። ኣብ መወዳእታ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃም፣ ሰበኽ ሳግማዊ መነባብሮን ዘይምጥርናፍ ዓድታትን ንመደባት ምጥፋእ መሃይምነትን ዓርዮትን ብኣሉታ ይጸልዎ ስለ ዘሎ፣ መሰረታዊ ፍታሕ ንምምጻእ ዕቱብ ስራሕ ከም ዘድሊ ኣገንዚባ። ኣብ ንኡስ ዞባ ጎልጅ ዓይነትን ሸፈነን ኣገልግሎት ጥዕና ንምምሕያሽ ክካየድ ብዝጸንሐ ጻዕሪ፣ ኣገልግሎት ትህብ ዝነበረት ማእከል ጥዕና ናብ ኮማዊ ሆስፒታል ምዕባያ ዓይነት ዝወሃብ ኣገልግሎታት ከም እተመሓየሸ ሰብ ሞያ ጥዕና ሓቢሮም። ሓላፊ ኣገልግሎት ጥዕና እቲ ንኡስ ዞባ ነርስ ጊላይ ሞሳዝጊ፣ ብጠቕላላ ትሽዓተ ትካላት ጥዕናን ሓሙሽተ ተወሰኽቲ ነቑጣታትን ከም ዘለዋ ብምጥቃስ፣ እዚ ምስቲ ኣብ ዓይነትን ብዝሕን ሞያውያን ዝተገብረ ወፍሪ ተደሚሩ ኣብ ዝወሃብ ኣገልግሎት ጥዕና ምዕባለ ከም ዘምጸ ገሊጹ። ጎኒ ጎኒ እዚ ንቕሓት ሕብረተሰብ እውን ስለ ዝበረኸ፣ ሸፈነ ክትትል ቅድሚ ሕርሲ 86 ሚእታዊት፣ መጠን ኣብ ትካላት ጥዕና ዝሓርሳ ኣዴታት ድማ 65 ሚእታዊት ከም ዝበጽሐ ብምጥቃስ፣ ንተራ ወከልቲ ጥዕና ዓዲ ሞጊሱ። ዲሬክተር ኮማዊ ሆስፒታል ጎልጅ ዶክተር መርሃዊ ክፍሎም ብወገኑ፣ ምስ ምዕባይ ናይታ ትካል ጥዕና ዘመናዊ መሳርሒታትን ተወሳኺ ኣገልግሎታትን ከም እተኣታተወ ብምሕባር፣ ኣብ ቀረባ መጻኢ ኣገልግሎት መጥባሕቲ ነፍሰ ጾራትን ካልእን ክጅምር ምዃኑ ኣፍሊጡ። ዶክተር መርሃዊ ኣብ መወዳእታ፣ ዛጊት ዘይተፈትሐ ናይ ትሕተ ቅርጽን ጽበት ክፍልታትን ጸገማት ኣቓልቦ ክግበረሉ ኣተሓሳሲቡ። ማእከል ጥዕና ጎልጅ ኣብ 2021 እያ ናብ ኮማዊ ሆስፒታል ዓብያ። ኣቦ ወንበር ሃገራዊ ማሕበር መንእሰያትን ተማሃሮን ኤርትራ ኣቶ ሳልሕ ኣሕመዲን፣ ምህናጽ ሃገር ብምህናጽ ብቑዕ ዜጋ ብውሁድ ስራሕ ብዝብል ኣርእስቲ ዝተዳለወ ሰሚናር ንሓለፍቲ ኣሃዱታት ጨንፈር ትምህርቲ ኣብያተ ትምህርቲ ንኡስ ዞባታት፣ ሱፐርቫይዘራትን ርእሰ መምህራንን ኣካይዱ። ኣብቲ ብ21 ጥቅምቲ ዘካየዶ ሰሚናር ኣቶ ሳልሕ፣ ተልእኾን ዕላማን ማሕበር ኣብ ፖለቲካዊ፣ ውድባዊ፣ ጥዕናዊ፣ ባህላዊ፣ ማሕበራዊ፣ ትምህርታውን ስፖርታውን መደባት፣ ስልጠና ንወዳቤታት፣ ምዕጣቕ ሞያ ንመንእሰያት፣ ከምኡውን ተባጻሕነት ማሕበር ኣብ ጨናፍር ትካላት ትምህርትን ጥዕናን ካልእን ዘተኮረ ሰፊሕ መብርሂ ሂቡ። ቤት ትምህርቲ በዓል ራእይን ሞያን ፍልጠት ዝዓጠቐ ብቑዕን ሃገራውን መንእሰይ ዝፈርየሉ ትካል ከም ዝኾነ ዝጠቐሰ ኣቶ ሳልሕ፣ መምህራን ኣብ ምምእዛን መንእሰያት ዘካይድዎ ዕማማት ኣብቲ ውፉይ ሓላፍነታውን ፖለቲካዊ ንቕሓቱ ዝበረኸን ወለዶ ንምህናጽ ብሃማማተኤ ዝግበር ጻዕሪ ኣስተዋጽኦ ከም ዘለዎ ገሊጹ። ኣቦ ወንበር ሃገራዊ ማሕበር መንእሰያትን ተማሃሮን ኤርትራ ኣቶ ሳልሕ ኣሕመዲን ኣብ መወዳእታ፣ ኩሉ መዳያዊ ምትሕብባር ማሕበር ምስ ሚኒስትሪ ትምህርቲ ንምዕማቕ ውሁድ ስራሕ ክካየድ ምዃኑ ብምሕባር፣ ካልኦት ኣካላት እውን ተመሳሳሊ ተበግሶታት ክወስዱ ተላብዩ። ተሳተፍቲ ኣብ መወዳእታ፣ ሞያዊ ዓቕሚ መንእሰያት ዘበርኽ ስልጠናታት ክውደብ፣ ሕድሕዳዊ ተመክሮ ንምቕሳም ስሩዕ ርክባት ክካየድ፣ ዑደት ናብ ልምዓታውን ታሪኻውን ቦታታት ክድፍኣሉ፣ ንቕሓት መንእሰያት ዘበርኽ ጽሑፋት ቀጻልነት ክህልዎ፣ ከምኡውን ባህላዊ ንጥፈታት ክሰፍሕ ዝብልን ካልእን ርእይቶታትን ለበዋታትን ኣቕሪቦም። ጨንፈር ሚኒስትሪ ቱሪዝም ዞባ ዓንሰባ ምስ ጨንፈር ሚኒስትሪ ትምህርቲ ተወሃሂዱ ንሓደ ዓመት ብቋንቋ ዓረብ ዘሰልጠኖም 30 ኣባላት ቱሪዝምን መሻርኽቲ ኣካላትን ብ26 ጥቅምቲ ተመሪቖም። እቲ ስልጠና ኣብ ቋንቋታት ዝነበሮም ኣፍልጦን ምልከትን ብምዕባይ ውጽኢታዊ ስራሕ ንምዕማምን ተመክሮ ንምልውዋጥን ዝዓለመ እዩ። ዋና ዳይሬክተር ክፍሊ ቱሪዝም ዞባ ዓንሰባ ኣቶ ሳልም ዓሊ ሳልም፣ እቲ ትምህርቲ መቐጸልታ ናይቲ ኩሉ መዳያዊ ዓቕሚ ኣባላት ክብ ንምባል ክካየድ ዝጸንሐ ንጥፈታት ከም ዝኾነ ብምሕባር፣ ኣቐዲሞም እውን ብቋንቋ ምልክት ዘሰልጥንዎም ኣባላት ከም ዘመረቑን ኣብ መጻኢ ክቕጽል ምዃኑን ኣብሪሁ። ወኪል ተመረቕቲ ብግድኡ፣ ካብቲ ንዓመት መመላእታ ዝቐሰምዎ ትምህርቲ ኣብ ምንባብ፣ ምጽሓፍ፣ ምዝራብን ምርዳእን ዝሓሸ ክእለት ኣጥርዮም ምህላዎም ብምሕባር፣ ንዝያዳ ዕቤት ብተገዳስነት ክሰርሕሉ ምዃኖም ሓቢሩ። ሓላፊ ጨንፈር ትምህርቲ መምህር ክፍላይ ዓንደሚካኤል ብወገኑ፣ ናይ ቋንቋ ፍልጠትካ ምዕባይ መሰረታውን ኣገዳስን ብምዃኑ፣ ሚኒስትሪ ትምህርቲ ጸቒጡ ይሰርሓሉ ከም ዘሎ ብምሕባር፣ ነቲ ብጨንፈር ቱሪዝም ዝተወስደ ተበግሶ ካልኦት ኣካላት ክስዕብኦ ተላብዩ። ኣብቲ ኣጋጣሚ፣ ሰልጠንቲ ዘጥረይዎ ክእለት ዘንጸባርቕ መሰናድኦ ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ሰራዊት ጫድ ኣብ ምዕራባዊ ክፋል ሃገሩ ኣንጻር ዕጡቓት ዝቐንዐ ሓድሽ ስርሒት ኣበጊሱ። እቲ ሰራዊት ነቲ ስጉምቲ ዝወሰደ፣ ዛጊት መንነቶም ዘይተነጸረ ዕጡቓት ኣብ ልዕሊ መዓስከሩ ብዘካየድዎ መጥቃዕቲ ብውሕዱ 40 ካብ ኣባላቱ ድሕሪ ምቕታሎም እዩ። ዛጊት ሓላፍነት ናይቲ ምስ ናይጀርያ ኣብ ዝተዳወብ ከባቢ ዝተፈጸመ መጥቃዕቲ ዝወሰደ ኣካል እኳ እንተዘየለ፣ ዕጡቕ ጉጅለ ቦኮ ሓራም ክኸውን ከም ዝኽእል ግና መንግስቲ ጫድ ኣሚቱ ኣሎ። እዚ ናይ ዝሓለፈ ሳልስቲ መጥቃዕቲ ድሕሪ 2020 ኣብ ልዕሊ መዓስከር ሰራዊት ጫድ ካብ ዝተኻየደ መጥቃዕቲ እቲ ዝዓበየ ሰብኣዊ ክሳራ ዘውረደ ምዃኑ እዮም ጸብጻባት ዝሕብሩ። ዕጡቕ ጉጅለ ቦኮ ሓራም ኣብ ወርሒ መጋቢት ናይዚ ዓመት ኣብ ምዕራባዊ ጫድ ብዘካየዶ መጥቃዕቲ ሰብኣዊ ክሳራ ከም ዘውረደ ዝዝከር እዩ። ኣብ ሰሜናዊ ሸነኽ ናይጀርያ ጥራይ ዝንቀሳቐስ ዝነበረ ቦኮ ሓራም ኣብዚ እዋን እዚ ኣብ ጎረባብቲ ሃገራት ጫድ፣ ኒጀርን ካሜሩንን ከም ዘስፋሕፍሐ ጸብጻባት ይጠቕሱ። ኣሜሪካ ንጸጥታ ክሊ ጠፈር ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። እዚ ዝግለጽ ዘሎ ኣሜሪካ ኣብ ክሊ ጠፈር እትገብሮ ወታደራዊ ወፍሪ ክተስፍሖ ምዃና ድሕሪ ምእማታ እዩ። ከም ኣካልቲ ወታደራዊ ወፍሪ ኣሜሪካ ኣብ ምዕፋን ከም እትነጥፍ ዝገለጸታ ሳተላይት ናብ ጠፈር ከም እትውንጭፍን እቲ መደብ ኣብ ዝመጽእ ዓመት ተግባራዊ ከም ዝኸውንን ይሕበር ኣሎ። እቲ ውጥን ንጸጥታ ጠፈር ኣብ ሓደጋ ብምእታው ኣብቲ ጽላት ንዝካየድ ሲቪላውን ቴክኖሎጂካውን ንጥፈታት ዝዕንቅፍ ምዃኑ ቻይና ወቒሳ ኣላ። ኣብ ዝሓለፈ ቀረባ ዓመታት ወታደራዊ ኣሃዱ ጠፈር ዝቖመት ኣሜሪካ ንምምዕባሉ ገዚፍ ባጀት ሰሊዓ ክትንቀሳቐስ ከም ዝጸንሐት ጸብጻባት የረድኡ። ህላዌኣ ኣብ ዞባ ኢንዶ ፓሲፊክ ንምዕዛዝ ትሰርሕ ዘላ ኣሜሪካ፣ ኣብ ጃፓንን ደቡብ ኮርያን ነቑጣ ኣሃዱ ጠፈር ንምምስራት ምስተን ሃገራት ተሰማሚዓ ከም ዘላ ዝፍለጥ እዩ። ኣሃዱ ጠፈር ኣሜሪካ ብቐንዱ ስትራቴጂካዊ ኣጽዋርን ስርዓተ ሳተላይታትን ህዝባዊት ሪፓብሊክ ቻይናን ሩስያን ንምስላይ ዝዓለመ ምዃኑ እዮም ክኢላታት ዝገልጹ። ፕሬዚደንት ፊንላንድ ኣብ ዝተፈላለዩ ጉዳያት ንምዝታይ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ፕሬዚደንት ኣሌክሳንደር ስታብ ምስ ፕሬዚደንት ሺ ጂንፒንግ ካልኦት ላዕለዎት ሰብ መዝን ቻይና ተራኺቡ ኣብ ምዕባል ቁጠባ፣ ንግዲ፣ ወፍርን ተሓዳሲ ጸዓትን ዘተኮረ ስምምዓት ክኸትም ትጽቢት ይግበር። ብዘይካዚ ክልቲአን ሃገራት ክሊማዊ ለውጥን ካልእ ዓለማዊ ብድሆታትን ንምምካት ዝኽእል ስምምዓት ክፈራረማ ከም ዝኽእላ ይእመት። ፕሬዚደንት ኣሌክሳንደር ስታብ ሃገሩ ምስ ህዝባዊት ሪፓብሊክ ቻይና ዘለዋ ኩሉ መዳያዊ ዝምድናታት ንምምዕባል ከም እትሰርሕ ናብ ቻይና ቅድሚ ምንቃሉ ኣብ ዝሃቦ መግለጺ ሓቢሩ። እስራኤል ካብ ወርሒ ጥቅምቲ 2023 ኣብ ሊባኖስ ብእተካይዶ ዘላ ደብዳብ ናይ ዝተቐትሉ ሰባት ቁጽሪ ኣስታት 2700 ከም ዝበጽሐ ጸብጻባት ጥዕና ሓቢሮም። ብሰንኪ'ቲ ብዝሰፍሐ መልክዑ ዝቕጽል ዘሎ ደብዳብ ልዕሊ 12,500 ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እቶም ጸብጻባት ወሲኾም ሓቢሮም። ብዘይካዚ በቲ ደብዳብ ልዕሊ 1.3 ሚልዮን ሊባኖሳውያን ናብ ውሽጢ ዓዶምን ጎረባብቲ ሃገራትን ከም እተመዛበሉ ክፍለጥ ተኻኢሉ ኣሎ። እስራኤል ኣብ ደቡባዊ ሊባኖስ ዝጀመረቶ መጥቃዕትታት ተስፍሖ ብምህላዋን ምንቅስቓስ ሕዝቡላህ ዘካይዶ ናይ መልሰ ግብሪ ስጉምቲ ይሓይሎ ስለ ዘሎን እቲ ምልውዋጥ መጥቃዕቲ ናብ ወግዓዊ ውግእ ከምርሕ ከም ዝኽእል ይእመት። እስራኤል ኣብ ወሽመጥ ቓዛ ብእተካይዶ ዘላ ደብዳብ ኣስታት 43,000 ሰላማውያን ሰባት ከም እተቐትሉን ዝጠቐሱ ጸብጻባት ኣብ ልዕሊ ኢራን ትፍጽሞ ወተሃደራዊ ተጻብኦታት እውን ተሓይሎ ከም ዘላ የረድኡ። እዚ ብደገፍ ኣሜሪካ ዝካየድ ዘሎ ሰፊሕ ወተሃደራዊ ስርሒታት ንዞባ ማእከላይ ምብራቕ ናብ ተወሳኺ ቅልውላው ዝሸሞ ከም ዘሎ ናይ ቀረባ ተዓዘብቲ ይሕብሩ። ህንድን ስጳኛን ኣብ ምዕባል ወተሃደራዊ ጽላት ዘተኮረ ስምምዓት ከቲመን። እቲ ስምምዓት ዝተበጽሐ ኣብ ህንዲ ዑደት ዝፍጽም ዘሎ ቀዳማይ ሚኒስተር ስጳኛ ፔድሮ ሳንቼዝ ትማሊ 28 ጥቅምቲ ምስ ቀዳማይ ሚኒስተር ናሬንድራ ሞዲ ኣብ ዘካየዶ ርክብ እዩ። ከም ኣካል ናይቲ ስምምዕ ካብ 2021 ብምትሕብባር ክልቲአን ክህነጽ ዝጸንሐ ፋብሪካ መፍረ ነፈርቲ ውግእ መሪቖም። እቲ ትካል ህንዲ ብውሽጣዊ ዓቕማ እተፍርየን መጠን ነፈርቲ ውግእ ክብ ዘብል ብምዃኑ ኣብ ምድንፋዕ ወተሃደራዊ ጽላታ ኣገዳስነቱ ልዑል ከም ዝኾነ ቀዳማይ ሚኒስተር ናሬንድራ ሞዲ ገሊጹ። ብዘይካዚ ኣብ ምዕባል ወተሃደራዊ ዝምድና ክልቲአን ሃገራት እወታዊ ኣበርክቶ ከም ዝህልወን ኣፍሊጠን። ህንድን ስጳኛን ኣብ ወተሃደራዊ ጽላት ጥራይ ዘይኮነ ኣብ ንግዳዊ መዳዩ ዘለወን ዝምድናታት እውን እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ክልቲአን ሃገራት ኣብ 2023 ናይ ኣስታት 10 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ እዩ ዝሕበር። ኣብ ዝተፈላለየ ጽላታት ዝነጥፋ ልዕሊ 280 ኩባንያታት ኣብ ህንዲ ኣዋፊራ ዘላ ስጳኛ ኣብታ ኤስያዊት ሃገር ወፍሪ ካብ ዘካየዳ ሃገራት ኣብ መበል 16 ተርታ ትስራዕ። ክሊማዊ ነውጺ ንምግታእ ዕቱብ ሃገራዊ ስጉምቲ ምስ ዘይውሰድ ዓለማዊ ዋዒ ብልዕሊ 3 ዲግሪ ሰንቲግሬድ ክውስኽ ከም ዝኽእል ውድብ ሕቡራት ሃገራት ኣጠንቂቑ። ገምጋም ዓለማዊ መጠን ዋዒ ካብ 1.5 ዲግሪ ሰንቲግሬድ ከይሓልፍ ንምግታእ ዝኽእል ስምምዕ ኣብ 2015 ኣብ ፓሪስ ኣብ ዝተኻየደ ዋዕላ ከም እተኸተመ ይፍለጥ። ይኹን እምበር ኣብ ትግባረ እቲ ስምምዕ ዝጥቀስ ስጉምቲ ስለ ዘይተወስደ እቲ ኣሃዝ ኣብ ዝመጽእ ቀረባ ዓመታት ብዕጽፊ ክውስኽ ከም ዝኽእል ሕቡራት ሃገራት ኣሚቱ። እቲ ውድብ ብቁጠባ ዝበልጸጋ ሃገራት ክሊማዊ ነውጺ ንምግታእ ክተሓባበራ ክጽውዕ ጸኒሑ ኣሎ። ሳዕቤናት ክሊማዊ ነውጺ ዓመታዊ እናወሰኸ ይመጽእ ከም ዘሎ እዮም ጸብጻባት ዘረድኡ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ሚኒስትሪ ሕርሻ መሳርሒታት ላቦራቶሪ ጥዕና እንስሳን ብቑልን ንምዕያርን ንምጽጋንን ዝዓለመ ዞባዊ ስልጠና ወዲቡ። ኣብ ንኡስ ዞባ ላዕላይ ጋሽ ሽግር ስተ ማይ ሰብን ጥሪትን ከም እተቓለለ ተሓቢሩ። ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ንጥፈታት መደብ ትምህርትን ዓበይትን ዓርዮትን ገምጊሙ። ሰራዊት ጫድ ኣብ ምዕራባዊ ክፋል ሃገሩ ኣንጻር ዕጡቓት ዝቐንዐ ሓድሽ ስርሒት ኣበጊሱ። ኣሜሪካ ንጸጥታ ክሊ ጠፈር ኣብ ሓደጋ ዘእቱ ንጥፈታት ካብ ምክያድ ክትሕየብ ቻይና ጸዊዓ። ፕሬዚደንት ፊንላንድ ኣብ ህዝባዊት ሪፓብሊክ ቻይና ናይ ኣርባዕተ መዓልታት ዑደት ይፍጽም ኣሎ። ንስለም ክተርክብ መስክር ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ መዓልቲ።